መርሓባ የሕዋተይ፣ ኣብ ዘዘለኹሞ ሰላም ክትህልውለይ ተስፋ ይገብር። ብኣምሆይ እዚኣ ቪድዮ ብዛዕባ ልዕሊ ዓቕምና ዝኾነ ዕዳ እንድሕር መፂናስ እንታይ እንተገበርና ይሓይሽ ኢለ ቪድዮ ኣላ ኣብ ዩቲዩብ፣ እሳ ክትርእይዋ ትኽእሉ ኢኹም። ሰሪሐ ነይረ። ሕጂ ድሕሪኡ ብዙሕ ሰብ ፅሒፍለይ፣ ከምዚ ዓይነት ዕዳ ኣለኒ፣ ከምዚ ዓይነት ደብዳቤ መፂኒ። ሕጂ ግን መሊሰ ሓንቲ ነጥቢ ካብቲ ኣብቲ ቪድዮ ከማን ገሊፀዮ ኣለኹ። ሕጂ መሊሰ ክደግሞ ዝደሊ ኣገዳሲ ዝብሎ ከዓ እንታይ እዩ? ኩሉ ግዜ ደብዳቤ ክመፃና ከሎ ወይ ኢሜይል ክመፃና ከሎ ክንፍትሾ ኣለና። እዚ ዕዳ እዚ ስኒ ናይ ብሓቂ ይግብኣኒ ድዩ? ናተይ ድዩ? ናይ ብሓቂ ክኸፍሎም ኣለኒ ድዩ ኢልካ ክትምርምሮ ኣለካ። እዚ ከዓ ስለምንታይ እዩ? ብዙሕ ግዜ እንታይ ኣለዉ፣ እዚኦም ኢንካሶ ዝበሃሉ ኣለዉ። ኮነ ኢሎም ትካላት ገሊኦም ዘየለካ ዕዳ፣ ዕዳ ኣለካ ኢሎም ዝፅሕፉልካ፣ ዘፈራርሑኻ፣ ቀልጢፍካ ክፈሎ፣ ክሳብ ክንድዚ ዕለት ክንድዚ ክፈሎ ዝብል ድማ ይነግሩኻ እዮም። እንታይ እንታይ ሰርቪስ ከም ዝተጠቐምካ፣ ዕለት ክንደይ ከም ዝነበረ፣ ብሰዓቱ ብዕለቱ ይነግሩኻ። ግን ክትፍትሾ ኣለካ። ሕጂ ሓንቲ ንኣብነት ከማን ኣብቲ ቴሌግራም ብቕቲ ትማሊ ለጢፈያ ኣለኹ። እሳ እንተትርእይዋ ፅቡቕ ነይሩ። እንታይ እዮም ዝገብሩ ሕጂ ዘለዉ? ኦልራውንድ ፎርደሪንግስማናጅመንት ይበሃሉ። ከምዚ ኢንካሶ ትካል እዮም፣ ኣብ ወፃኢ እዮም ዝርከቡ። ኣብ ቼክ ሪፓብሊክ እዮም ንሳቶም። ሕጂ ኮነ ኢሎም ንብዙሓት ሰባት ብኢሜይል ይፅሕፉሎም። እዝን እዝን ቴሌፎን ሴክስ ማለት እዝኒ ትፈልጥዎ ትኾኑ። ከምኡ ስለ ዕለት ክንድዚ፣ ሰዓት ክንድዚ ዝተጠቐምካስ ክንድዚ 200 ድዩ፣ 340 ድዩ፣ ገለ ዕዳ ኣለካ። በብዓይነት እዩ። ከባቢ 200 ክሳብ 300ን ገለን እዮም ዕዳ ዝሰዱልካ። ቀልጢፍካ ከም ትኸፍሎ ከዓኒ ይግድዱኻ። እቲ ናቶም ባንክ ኣካውንት ከዓ ኣብ ወፃኢ እዩ። ብምንታይ ከዓ ትፈልጥዎ? እቲኣ ኢባን፣ እቲአን ቀዳመይቲ ክልተ ፊደል፣ ንኣብነት DE ናይ ጀርመን እዩ፣ ዶይችላንድ፣ ናይ እዚኦም ከዓኒ CZ እዩ፣ CZ፣ እዚ ከዓኒ ቼክ ሪፓብሊክ ማለት እዩ። ኣብ ወፃኢ እዮም ዘለዉ። ሕጂ እዚ ከምዚኢታት ከፍርሓኩም የብሉን። ብሕልፊ እዚኦም ናይ ሓሶት እንድሕር ኮይኑ፣ ናይ ብሓቂ እንድሕር ኮይኑ ምስኦም ክትረዳድኡ ኣለኩም። እቲኣ ዝሓፀረት ክትገብርዋ ትኽእሉ ኩሉ ግዜ፣ እንድሕር ርግፀኛ ዘይኮንኩምን ናትኩም ዕዳ እንተኮይኑ ኣብ ጉግል ክትፍትሽዎ ኣለኩም። ብቐሊሉ ክትረኽብዎ ትኽእሉ ኢኹም። በርከ እዚኦም ፋብሪካውካትሰንትራለ መብዛሕትኡ ግዜ ቀልጢፎም መጠንቀቕታ ኣብ ኢንተርነት የውፅኦም። ከምዚ ደብዳቤ እንድሕር መፂእካ ስኒ ኣይትረበሽ፣ ኣይትረበሽ፣ ሓቂ ኣይኮነን ኢሎም መጠንቀቕታ ይሰዱ እዮም። እዚ ከዓ ስለምንታይ ብዙሓት ሰባት ስለ ዘሕፍሮም ወይ ድማ እዚ ናይ፣ ማለት ናይ ቴሌፎን ሴክስ ንኣብነት እኒ ኮነ ኢሎም እዮም ከዓ ከምኡ ኣርእስቲ ዘምፁልካ። ንኻልእ ሰብ ክትዛረቦ ስለ ዘይትደሊ፣ ዋ፣ ናይ ብሓቂ ተጠቒመ ድየ? ተጠቒመ ነይረ፣ ግን እሳቶም ድዮም ገለ ኢልካ ቀልጢፍካ ብዘይ ልብኻ ክትከፍሎም እዮም ዝደልዩ፣ ኮነ ኢሎም እዮም። ወይ ድማ ዘይከውን ቪድዮታት ኣብ ኢንተርነት ርኢኻ፣ እዚ ከዓኒ ኣብ ከምዚ ጠዊቕካ ገለ ይብሉኻ። እዚ ሕጂ ንኻልኣይ ሳልሳይ ኣካል ክትዛረበሉ ስለ ዝኸብደካ ስለ ዝፈልጡ ብኸምኡ ኣርእስቲ እዮም ዝመፁኻ ብዙሕ ግዜ፣ ወይ ካልእ ኣርእስትታት ከማን ኣሎ። በብሓደ ሕጂ ኣብዚ ክትንትኖ ኣይክእልን እየ፣ ግን ብጠቕላላ ክብለኩም ዝደሊ፣ ፈትሽዎ ኢኹም። ወይ ድማ ናብዚኦም፣ ከምቲ ኣብቲ ቪድዮ ዝበልክዎ፣ መዓት ትካላት ብነፃ ዘማኽሩኻ ኣለዉ። ናብ ካሪታስ ድዩ፣ ናብ ሹልድነርበራቱንግ ድዩ፣ ናብ ፋብሪካውካትሰንትራለ ድዩ። ኣብ ፋብሪካውካትሰንትራለ ሓፂር ሕቶ እንድሕር ኮይኑ ብነፃ እዮም ዘማኽሩኻ። ከምዚ ዝያዳ ናይ ሕጋዊ ምኽሪ እንድሕር ደሊኹም ከዓኒ ውሑድ ገንዘብ ክትከፍሉ ኣለኩም ማለት እዩ። ከምዚ ፍርቂ ሰዓት ድዮም ሰዓት ይህቡኻ ማለት እዩ። ስለዚ ብኸምኡ መገዲ ክትፈትሕዎ ፈትኑ። ኣነ እዚኣ ኣብ ቴሌግራም ለጢፈያ ኣለኹ። ንእሽተይ ደብዳቤ ከማን ክትምልሱሎም ትኽእሉ ክፅሕፈልኩም እየ። መብዛሕትኡ ግዜ ከዓ ነቲ ዳታ ናትና ብዝኾነ መገዲ እዮም ሰሪቖሞ ዘለዉ። ማለት እቲ ኢሜይል ናትካ ወይ ኣድራሻኻ ገለ ካብ ዝኻልእ ትካል ወይ ኣብ ባዕልኻ ኣብ ኢንተርነት ዝገበርካዮ ብዝኾነ ሄክ ገይሮም ሰሪቖሞ ኣለዉ እቲ ዳታ። ምሳኻ ርክብ ኣብ ዘይብሎም እቲ ኣድራሻኻ ድዩ ኢሜይል ናትካ ኩሉ ይፈልጥዎ እዮም። ሕጂ እሱ እዩ ከዓ ነቲ ሰብ ዘፍርሖ። ከመይ ገይሮም ደኣ እዚ ናተይ ፈሊጦሞ ኣድራሻይ ወይ ኢሜይል? ስለዚ ስኒ እዚ ኮነ ኢሎም ስለ ዝገብሩ ኣብ ከምዚኢታት ክንጥንቀቕ ኣለና። እንድሕር ዘይከፈልካዮም ከዓ ሓደ ኣይትኸውን ኢኻ፣ ግን ደብዳቤ ክትፅሕፈሎም የማኽረካ ማለት እዩ። ኣይፍለጥን እዩ፣ ስደዱለይ ኣበየናይ ዝወዓልክዎ ውዕል እዩ ገለ ኢልኩም እሳ ንእሽተይ ደብዳቤ ኣብቲኣ ቴሌግራም ክሓድገልኩም እየ። ንኸምኦም ዘለኩም ክስታይ ክትፅሕፉሎም ማለት እዩ። ወይ ናብቲኦም ዝበልኩኹም ትካላት ትኸዱ። እቲኣ ቪድዮ ከዓ ረኣይዋ፣ እንታይ እንታይ ስቴፕ ክትገብር ኣለካ፣ ዕዳ እንድሕር ኣለካ። እዚኦም ትፅሕፉለይ ዘለኹም ከዓኒ ገሊኡ ኣብ ብቲክቶክ ዝመፃኒ መልእኽቲ ክኸፍቶ ኣይክእልን እየ። I don't know ስለምንታይ፣ ወይ ከፊተ ምስ ከፈትኩ ክምልስ እንድሕር ደልየ ከማን ስታክ ትኸውን ኣላ። ግን ብዘይብኡ ከማን በብሓደ ክምልሰልኩም ከቢድ እዩ። ስለዚ ከምዚ ኩሉ ግዜ ዝብሎ ኣብቲ ኮመንት ሴክሽን ናይ ዩቲዩብ ሕደጉለይ፣ ካልእ ሰብ ክምልሰልኩም መታን፣ ወይ ድማኒ ኣነ ከምኡ ተሓጋጊዝና ክንፈትሖ መታን። ኣነ ግን በብሓደ ከማኽረኩም ወይ ክምልሰልኩም ከቢድ እዩ። የቐኒየለይ። ክጠቕመኩም እዚኢታት ከዓ ተስፋ ይገብር። ሰሰናይ ትምነየልኩም። ባይ።